ኤርትራውያን ተቐማጦ እስራኤል ሃገራዊ መደባት ንምዕዋት ኣብ ጎኒ ህዝቦምን መንግስቶምን ኮይኖም ካብኦም ዝሕተት ኩሉ ከማልኡ ድልዋት ምህላዎም ኣብ ዘካየድዎ ኣኼባታት ህዝባዊ መኸተ ኣረጋጊጾም። ኣብቲ ኣብ ወርሒ መስከረም ንነበርቲ ከተማታት ኣሽከሎን፣ ኣሽዶድ፣ ተል ኣቪቭ፣ ክርያት መላኺ፣ ናታንያን ኢየሩሳሌምን ዝተኻየደ ኣኼባታት ኣብ ሃገሮም ንዝካየድ ዘሎ ልምዓታዊ መደባት ዘለዎም ኣድናቖት ብምግላጽ ሓድነቶም ኣትሪሮም ኣበርክቶም ከም ዘዕዝዙ ኣረጋጊጾም። ኣምባሳደር ኤርትራ ኣብ እስራኤል ኣቶ ተስፋማርያም ተኸስተ ኣብ ዝሃቦ መግለጺ፣ ኤርትራውያን ነበርቲ እስራኤል በብኸባቢኦም ኣብ ማሕበረኮም ተጠርኒፎም ኣብ ስደት ንዘጋጥሞም ቀጻሊ ተጻብኦታት እናበድሁ ኣብ ነንሕድሕዶም ንዘርእይዎ ዘለዉ ምትሕግጋዝ ብምንኣድ ውህደቶም ኣስጢሞም ኣብ ወፍሪ ልምዓትን መኸተን ተሳታፍነቶም ከደንፍዑን መኸተኦም ከትርሩን ኣዘኻኺሩ። ሚኒስትሪ ጥዕና ክሳብ ዝረሓቐ ከባቢታት ትካላት ጥዕና ብምውዳድን በብግዚኡ ሰብ ሞያ ብምፍራይን ጥዕና ዜጋታቱ ንምርግጋጽ ዝተፈላለየ ዕማማት የሰላስል ኣሎ። እዚ ዕማም እዚ ዕዉት ንክኸውን ተራ ሰብ ሞያ ጥዕና ወሳኒ እዩ። እዚ ድማ ሓድሕድ ተመክሮ ብምልውዋጥን ናብ ሓደስቲ ብምስግጋርን እዩ ዝሰምር። ሃገራዊ ማሕበር ሓኻይም ኤርትራ ኣብ ወርሒ ታሕሳስ ዓመታዊ ጉባኤኡ ከቃንዕ ይዳሎ ኣሎ። እዚ ጉባኤ እዚ ናይ ምብህሃልን ምውርራስን ባይታ ክኸውን ከኣ ዓዲሙ ኣሎ። ፍረወይኒ ፍጹም ንዘዳለወቶ ጸብጻብ ሓየሎም በረቐ ከቕርቦ እዩ። ሚኒስትሪ ጥዕና ተርእዮን ሳዕቤናትን ሕማማት ብምውጋድን ብምቁጽጻርን ጥዕና ሕብረተሰብ ንምውሓስ ኣብ ዘካይዶ ዘሎ ጻዕሪ፣ ተመክሮ ሕድሕድ ዘጠንክር ባይታ ምልውዋጥን ምስግጋርን ምጥጣሕ ወሳኒ ብምዃኑ፣ ኩሎም ሰብ ሞያት ዓውዲ ዜጋታት ኣበርቲዖም ክነጥፉ ሃገራዊ ማሕበር ሓካይም ኤርትራ ጸዊዖም። ፕሬዚደንት እቲ ማሕበር ዶክተር በረኸት ስብሃቱ ንኤሪና ኣብ ዝሃቦ ሓበሬታ፣ ማሕበር ጥዕናዊ ብድሆታትን ኣፈታትሖኦምን፣ ጠንቅን ኣመዓባብላን ሕማማት፣ ዝተረኽቡ ሓደስቲ ርኽበታት ፍወሳ ዝምልከት ዝተፈላለየ መጽናዕታዊ ወረቓቕቲ ዝቐርበሉ ዓመታዊ ጉባኤታት ከም ዘካይድ ጠቒሱ፣ እዚ ሓባራዊ ናይ ምብህሃል መኣዲ ሞያዊ ተመክሮ ንምልውዋጥ ዕድል ከም ዝፈጥር ገሊጹ። ኩሉ ግዜ እንድሕር በይንኺ ጥራሕ ትሰርሒ ኮንኪ፣ ኣበይ ከም ዘለኺ ከማን ኣይትፈልጥን ኢኺ። ምስ ካልኣይ ብጻይኪ እንድሕር ትሰርሒ ኮንኪ፣ ብደረጃ ናቱ ንሱ ደይፈልጦ ንስኺ ከተፍልጥዮ፣ ንሱ ድፈልጦ ንዓኺ ከፍልጠኪ። ሕጂ ሓደ ሰብ መጽናዕታዊ ጽሑፍ ኣቕሪቡ ነቶም ካልኦት ከፍልጥ ከሎ፣ በቲ ንሱ ድፈለጦ ነቶም ካልኦት ኣዕቢ። ንሱ መጽናዕቲ ክገብር ከሎ ኸኣ ሓደ ሓደ ጉድለታቱ ኸኣ ንሶም እርምዎ። ስለዚ ብሓንሳብ ንኽዓብዩ ግድን እዩ፣ ብሓንሳብ ጥራሕ እዮም ክሰርሑ ዝኽእሉ። በይንኻ ሰሪሕካ ኣይከውንን እዩ። ስለዚ ነዚ ኣዝዩ ተራ ነይርዎ ኢና ንብል። ንሱ ወሲኹ፣ ነቲ ዝተጠቕሰ ዕላማ ንምስማር፣ ኤርትራውያን ሞያውያን ጥዕና ምስቲ ቴማ ናይቲ ኣብ ወርሒ ታሕሳስ ዝካየድ መበል 19 ሓፈሻዊ ጉባኤ ማሕበር ሓካይም ኤርትራ ዝካየድ መጽናዕታዊ ወረቓቕቲ ከቕርቡ ዕድመ ኣቕሪቡ። ናይ ሎሚ ዓመት ኣርእስቲ ናይቲ ኮንፈረንስና ካብ ኣፍ ክሳዕ መሃንቱስ ዘሎ ፕሮብለማት እያ ክትድህስስ። ሕጂ ኣብዚ ጉዳይ እዚ ብዙሕ ዓይነት ሕማማት ኣሎ። ብኢንፌክሽን ድመጹ ኣለዉ፣ ብካንሰራት ድመጹ ኣለዉ፣ ብማህረምቲ እውን ድመጹ ሕማማት ኣለዉ። ሕጂ ነዚኦም ኩሎም እያ ክትድህስስ። ሕጂ እቲ ጻውዒት ኣብዚ ጉዳይ እዚ ብኣርእስቲ ናይ ጋስትሮኢንተስቲናል ፕሮብለምስ ኢን ኤሪትሪያ ድብል ከበርክት ድኽእል ኩሉ የበርክት። እንተወሓደ ክሳተፍ ኣለኒ ኢሉ ኸኣ ፕሮግራማቱ ኣዐርዩ ኣብዚኣ ክሳተፍ ካብ ሕጂ ጻውዒት ንገብረሉ። ሃገራዊ ማሕበር ሓካይም ኤርትራ ምስ ዞባውያንን ኣህጉራውያንን ማሕበራት ሽርክነታዊ ናይ ምትሕግጋዝ ዝምድናታት ከም ዘለዎ ዝሓበረ ዶክተር በረኸት፣ ከም ውጽኢቱ ኣብ ዝተፈላለየ ጥዕና ጠቀስ ዓለማዊ ኣኼባታት ከም ዝሳተፍ፣ እዚ ድማ ሕሉፍን ህሉውን ደረጃ ማሕበርን ኣባላትን ንምግምጋምን ናይ መጻኢ መደባት ንምስኣልን ከም ዝሕግዞም ኣብሪሆም። ብዙሕ ግዜ ኣብዚ ጥራሕ ኮፍ ክትብል ከለኻ፣ ሓሓንሳብ ብዙሕ ድጎደለካ እውን ይመስለካ፣ ብዙሕ ደይገበርካ እውን ይመስለካ። ኣብኡ ክትከይድ ከለኻ፣ እቶም ካልኦት መዛኑኻ በብደረጃኦም ኣበይ በጺሖም ዘለዉ ትርእዮም። ሓደ፣ ሓሓንሳብ፣ ዋእ፣ ጽቡቕ እኮ ኢና ዘለና ትብለሉ። ገሊኡ ኸኣ፣ እዝን እዝን ሓድሽ ርክባት ደይገበርናሉ ኣሎ። ኣብዚ ዓውድታት እዚ ኣይነጠፍናን ዘለና። ከምዚ ዓይነት ስፔሻሊስትስ የብልናን ኢልካ ትግምግመሉ እዩ። ሃጓፋትካ ተጉድለሉ፣ ናበይ ክትከይድ ከም ዘለኻ ኣንፈትካ ትርእየሉ። ናቶም ንክትቀድሕ ኣይኮነን፣ ግን ኣዝዩ ደገምግመካን፣ ኣብ ብዙሕ ግዜ ሞራልካ እውን ሓፍ ደብል፣ ጽቡቕ ኣለና ለካ ደብል፣ ክትምልኦ ደለካ ደይበጻሕካዮ ነገር ከኣ፣ እዚ ለካ ደይተንከፍናዮ ገዲፎምና ከይዶም ኣለዉ ትብለሉ ከኣ ስለ ዝኾነ፣ እዚ ኣድላይ ክተርፍ ከማን ደይብሉ ነገር እዩ። ቤት ትምህርቲ ሕክምና ኦሮታ ማዕረ ማዕረቲ ክኢላዊ ዓቕሚ ንምምዕባል እትገብሮ ኣስተዋጽኦ፣ ቁጽሪ ኣባላት ማሕበር ኣብ ምስሳንን ተካእቲ ሞያውያን ኣብ ምኹስኳስን ልዑል ኣበርክቶ ትገብር ከም ዘላ ዝሓበረ ዶክተር በረኸት፣ ከምቲ ተመክሮን ፍልጠትን ንምስግጋር ዝካየድ ትምህርታውን ኣስተምህሮኣውን ንጥፈታት፣ ዕላማታት ማሕበር ኣብ ምትግባር እውን ልዑል ኣድህቦ ተዋሂቦ ይስርሓሉ ከም ዘሎ ኣነጺሩ። ሕጂ ምስዞም ንኣሽቱ ሓካይም እንዳተመረቑ ዝኸዱ ዘለዉ፣ ሓደ ካብቲ ኣብ ቤት ትምህርቲ ከለዉ፣ ተምሃሮ ከለዉ፣ መን እዩ ዝምህሮም ነይሩ? ኣባላት ናይዚ ማሕበር እዩ። ከከም መደቦም ኣብ ናይ ሆስፒታላት መብዛሕትኦም ኣባላት ናይዚ ማሕበር ሓካይም ኤርትራ እዮም ኣብ ትምህርቲ ዘለዉ። መን ይምሂርዎም ትልኪ? እዚ ማሕበር ሓካይም ኤርትራ ኣባላት እዮም። ሕጂ ኸኣ ምስ ግዜ፣ ዕድመ እውን እንዳተወሰኸ ስለ ዝኸይድ፣ እቲ ተመክሮ ኣብቲ ስራሕ እንዳቐሰሙ ከም ዝኸዱ፣ መሊሾም ናይቲ ማሕበር ከኣ ኣዝዮም ንጡፋት ኣባላት እንዳኾኑ እንዳተካእና፣ እንዳተካእና ኢና ንኸይድ ዘለና። ሕጂ እቲ ማሕበር ኩሉ ግዜ፣ ኤግዘኪቲቭ ኮሚቴ ኣለዎ፣ ካብ ሓሙሽተ ክሳዕ ሸውዓተ ኣባላቱ። ሕጂ ካብ ዝሓለፈ ክልተ ሰለስተ ዓመት ጀሚርና፣ እቶም ቅድም ዝነበሩ ከለዉ ካልኦት ካብዞም ንኣሽቱ ሓካይም እንዳኣተውዎ፣ እንዳኣተውዎ ከዱ ኣለዉ። ፕሬዚደንት ሃገራዊ ማሕበር ሓካይም ኤርትራ ዶክተር በረኸት ስብሃቱ ኣብ መወዳእታ፣ ዓውዲ ሕክምና ብሓበራዊ ጻዕርን ሓርኮትኮትን ዝምዕብል፣ ዝዓብን ዝዕየን ብምዃኑ በቲ ሓደ፣ ጥርናፈ ሓይሊ ብምዃኑ ድማ በቲ ካልእ፣ ህላወ ከምዚ ዓይነት ሞያዊ ማሕበር ኣገዳስነቱ ዕዙዝ ከም ዝኾነ ብምምልካት፣ ኩሎም ሓካይም ኤርትራ ኣብ ምስማር ዕላማታቱ ሱታፌኦምን ኣበርክቶኦምን ከዕዝዙ ተላብዮም። ዝበዝሐ ተሳትፎነት እንድሕር ኣልኪ፣ ዝበዝሐ ርእይቶታት ትመጽእ፣ ዝበዝሐ ዓቕሚ ትሕይልሉ ጉዳያት ክመጸልኪ ይኽእል። ስለዚ ኣነ፣ እቲ ማሕበር ብዙሕ ጉድለታት ከም ዘሎ ንፈልጥ ኢና። ግን ድኸዶ ዘሎ መገዲ ኸኣ ሕማቕ ኣይኮነን። ስለዚ እዚ ማሕበርሲ ከምቲ ድደልዮስ ኣይከይድን እዩ ደሎ ኢሉ ሓደ ሓኪም ካብ ንጥፈቱ፣ ኣብኡ ኣበርክትኡ እንዳጉደለ ድኸይድ፣ ኣብኡ ብምእታው ነቲ ማሕበር ከሐይል ክፍትን፣ እንተወሓደ ኸኣ ተሳታፍነቱ ከየቋርጽ እየ ኣነ ድጽውዕ። ስለምንታይ? ንዝኾነ ነገር መዓልቲ ኣለዎ። እንድሕር ሃሊኻ ኻ ግን ነቲ መዓልቲ ክትህሉ ትኽእል። እንድሕር ገዲፍካዮ የለኻን። መዓልቲ ብድህልወሉ ግዜ ንስኻ የለኻን ማለት እዩ። መዓልቲ ድህልዎ ኸኣ ኣበርክቶኻ እንዳወሰኽካ እንተኸድካ ኢኻ። ኣብኡ እንድሕር ኮንካ ኻ ንስኻ እቲ ማሕበር ክኸዶ ድደሊ መገዲ ክትጸርግ ትኽእል፣ ከተስርሖ ትኽእል። ስለዚ ኣውራ ጻውዒተይ እቲ ተሳታፍነት ኣብዚ ማሕበር ክሕይል ኣለዎ። ኣብ 1993 ዝተመስረተ ሃገራዊ ማሕበር ሓካይም ኤርትራ፣ ኣብ መላእ ሃገር ኣብ ጥዕናዊ ስርሓት ዝነጥፉ ልዕሊ 250 ሓካይም ኣባላት ኣለዎ። ኣብ ዞባ ጋሽ ባርካ ንኡስ ዞባ ድገ ዝርግሐ ትካላት ማሕበራዊ ኣገልግሎት ኣብ ከባቢታት ብምዕባይ ተጠቃምነት ህዝቢ ንምርግጋጽ ክካየድ ዝጸንሐ ጻዕሪ ውጽኢታዊ ኮይኑ ምህላው ኩነታት ማሕበራዊ ኣገልግሎታት ኣብቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ ተገሊጹ። ኣመሓዳሪ ንኡስ ዞባ ድገ ኣቶ ሳልሕ ሓጂ ኣብ ዘቕረቦ ጸብጻብ፣ ኣብቲ ንኡስ ዞባ ካብ ጽባሕ ናጽነት ብሓፈሻ ኣብዘን ዝሓለፋ ሸውዓተ ዓመታት ድማ ብፍላይ ብዝተሰላሰለ ስራሕ ቁጽሪ ትካላት ማሕበራዊ ኣገልግሎታትን ብዝሒ ተጠቀምትን ከም ዝወሰኸ ብምምልካት፣ ብፍላይ ኣብ ጽላት ትምህርቲ ክካየድ ብዝጸንሐ ስራሕ ቁጽሪ ተምሃሮ ኣብዚ ግዜ እዚ ክብ ኢሉ ምህላዉ ሓቢሩ። ኣብ ኣገልግሎታት ጥዕናን ጽሩይ ዝስተ ማይን ብዝተሳለጠ ዕዮ ድማ ብርክት ዝበላ ዓድታት ተጠቀምቲ ናይቲ ዕድል ክኾና ከም ዝበቕዓን ህዝቢ ርጉእ መነባብሮ ክመርሕ ከም ዝኸኣለን ኣረዲኡ። ኣቶ ሳልሕ ኣብ መወዳእታ፣ ኣብቲ ንኡስ ዞባ ቀረብ ጸባ፣ ስጋን እንቋቑሖን ንምዕባይ ናይ 30 ሚልዮን ናቕፋ መደብ ተታሒዙ ከም ዘሎ ብምሕባር፣ ኣብ ምምሕዳር ከባቢ ኣፊምቦል 106 ሄክታር ጀራዲን ብጸሓያዊ ጸዓት ንምልማዕ ዝሕግዝ መጽናዕቲ ከም እተኻየደ፣ ኣብ ምምሕዳራት ከባቢ ጅሜል፣ ሓሻኪቶን ተክረሬትን ድማ ከዘንቲ ማይ ክህነጹ መደብ ከም ዘሎ ጠቒሱ፣ ህዝቢ ዝውጠኑ መደባት ንረብሕኡ ምዃኖም ተገንዚቡ ተሳትፎኡ ከዛይድ ጸዊዑ። ተሳተፍቲ ብወገኖም፣ ዛጊት ዝተሰላሰለ መደባት ኣብ ህይወቶም ርኡይ ውጽኢት ከም ዘመዝገበ ብምጥቃስ፣ ዝተወጠኑ መደባት ንምዕዋት ኣበርክቶኦም ከም ዘዕዝዙ ኣረጋጊጾም። ተምሃሮ ኣብ ኣካዳሚያዊ ንጥፈታቶም ዕዉታት ንክኾኑን ናይ ንባብን ምርምርን ባህሊ ንኸጥርዩን ዝተማልአ ኣብያተ ንባብ ምውዳድ ኣገዳሲ እዩ። ከምኡ ስለ ዝኾነ ድማ እዩ ኣብ ሃገርና ዘለዋ ኣብያተ ንባብ ዲጂታላዊ ኣገልግሎት ከም ዝህባ ብምግባር ተምሃሮ ብቐሊሉ ፍልጠት ዝቐስሙሉ ኣገባብ ንምፍጣር ሓያል ጻዕርታት ዝካየድ ዘሎ። ከም መቐጸልታ ናይዚ ኣብ ከተማ ኣስመራ ማዓስከር ደንደን ተደኪና ትርከብ ኮማዊ ቤት መጽሓፍቲ ዲጂታላዊ ቤት ንባብን ኣገልግሎት ኢንተርነትን ተዋዲዱላ ንኣገልግሎት ድልውቲ ኮይና ኣላ። ዮዲት ኣብርሃም ንዘዳለወቶ ትሕዝቶ ኤልሳ ተስፋ ማርያም ከተቕርቦ እያ። ኣብ ማዓስከር ደንደን ዝርከብ ኮማዊ ቤት መጻሕፍቲ ኣገልግሎት ኢንተርነትን ዲጂታል ቤት ንባብን ብምትእትታው ብ29 መስከረም ኣመሪቑ። ኣብቲ ናይ ምምራቕ ስነ ስርዓት ኣካየዲ ስራሕ ናይቲ ኮማዊ ቤት መጻሕፍቲ ኣቶ ኣማኑኤል ተኸስተ ኣብ ዘስምዖ ቃል፣ እቲ ኮማዊ ቤት መጻሕፍቲ ነበርቲ ብሓፈሻ ተምሃሮ ድማ ብፍላይ ናይ ምንባብ ልምዲ ከማዕብሉ ከም ዝሕግዞም፣ ጎኒ ጎኒ ድማ ናይ መባእታ ስልጠና ኮምፒውተር ንሰለስተ ኣዋርሕ ከም ዝህብ ገሊጹ። ኣቶ ኣማኑኤል ኣስዒቡ፣ ኮማዊ ቤት መጻሕፍቲ ደንደን ነበርቲ እቲ ማዓስከር ዓዓቕሞም ብምውጻእ ዝኸፈትዎ ምዃኑ ብምጥቃስ፣ ተኣታትዩ ዘሎ ኣገልግሎት ኢንተርነት ቀንዲ ዕላምኡ ንደቂ ስዋእትን ስንኩላንን ንምሕጋዝ እኳ እንተኾነ፣ ዝኾነ ዜጋ ንሰዓት 5 ናቕፋ እናኸፈለ ክጥቀመሉ ክፉት ምዃኑ ሓቢሩ። ኣብቲ ዕለት እቲ፣ እቲ ትካል ንሓሙሻይ ግዜኡ ብመባእታ ኮምፒውተር ዘሰልጠኖም 16 ነበርቲ ኣመሪቑ። ካብ ነበርቲ ሰንቢት ተኸስተን ዳውድ ኣድምን ንኤሪና ኣብ ዝሃብዎ ሓበሬታ፣ ኮማዊ ቤት መጻሕፍቲ ማዓስከር ደንደን ንደቆም ኣብ ምሕያል ትምህርቶም ሓጋዚ ምዃኑ ብምሕባር፣ ተኣታትዩ ዘሎ ኣገልግሎት ኢንተርነትን ዝወሃብ ስልጠና ኮምፒውተርን ምስቲ ካልእ ትካላት ብምንጽጻር ብርትዓዊ ዋጋ ምዃኑ፣ እዚ ድማ ኣብ ትምህርታዊ ጉዕዞ ደቆም ሓያል ድርኺት ከም ዝፈጥር ጽኑዕ እምነቶም ገሊጾም። ዲጂታል ኢንተርነት ምጅማሩ ኣብ ደቅና ንጽበዮ ለውጢ መሰረታዊ እዩ። ምኽንያቱ ቅድሚ ሕጂ ላብረሪ ጥራሕ ዝነበረ፣ ሕጂ ኢንተርነት ኣትዩ ኣብ ደቅና ንጽበዮ ውጽኢት ከኣኒ ዝለዓለ እዩ። ማለት እቲ ድኽፈት ደሎ እውን ብደቅና፣ ናብ ደቅና ስለ ዝኾነ ንዝለዓለ ጻዕሪ፣ ናይ ጻዕሪ ናቶም ኮይኑ ናይ ወለዲ ውጽኢት ከኣ ብዝለዓለ ክንደፍኣሉን ውጽኢቱ ከኣ ብዝለዓለ ንጽበ። እቲ ተመስሪቱ ዘሎ ህዝባዊ ቤት ንባብ ከምኡ እውን ዲጂታል ላይብረሪ ኣብዚ መዓስከር እዚ ዓቢ ለውጢ ከምጽኣልና ኢለ ይኣምን። ምኽንያቱ እቲ ሕብረተሰብ፣ እቲ ኮሚኒቲ ኣብቲ ከባቢ ዘሎ ምስ ዓለም ክኸይድ ተኾይኑ እቲ ትምህርቲ ክረኽቦ ኣለዎ። ክረምቲ ድማ በቲ ቴክኖሎጂ ወይ ድማ ዓውለማ ክረኽቦ ስለ ዘለዎ፣ ከም ምምስራት ናይዚ ላይብረሪ ነዊሕ ገይሩ ኣሎ፣ ተመስሪቱ ኣሎ። እዚ መጺኡ ዘሎ ናይ ኢንተርኔት ግን ኩሉ ግዜ ንተምሃሮና ብግዜ ክንሕዞም፣ ኣብ ቀረባ ጥቓቲ ገዛውትና እውን ስለ ዝኾነ፣ ክንቆጻጸሮምን ነቲ ዘሎ ዓለም ክኸዱ ስለ ዘለዎም ኣዝዩ ኣገዳሲ እዩ። ተምሃሮ ኣክረም መሓመድን ዲያና የማነን ድማ ናይ ኮምፒውተር ትምህርትን ተኣታትዩ ዘሎ ኢንተርነትን ዲጂታል ቤት ንባብን ንምዕባሊኦም ሓጋዚ ከም ዝኾነ ብምጥቃስ፣ ዛጊት ቀሲሞሞ ንዘለዉ ዝያዳ ከማዕብልዎን ተኣታትዩ ዘሎ ምዕባለታት ብግቡእ ክጥቀሙሉን ምዃኖም ኣረጋጊጾም። ኣብዚ ላይብረሪ ቅድሚ ምኽፋቱ ናብ ካልእ ፓብሊክ ላይብረሪ ከይድና ኢና ነጽንዕን ንመሃርን ነይርና። ሕጂ ግን ኣብ ከባቢና ብምኽፋቱ ኣዚና ሕቡናት ኢና። ተምሃሮ ኣብዚ ብዙሕ ጥቕሚ እዩ ዘለዎም። ኢንተርነት ክጥቀሙ መጹ፣ ዲጂታል ላይብረሪ ኣለዎም፣ ላይብረሪ ከኣ ኣለዎም፣ መጽሓፍቲ ኣለዎም። ብዙሕ ጥቕሚ እዩ ዘለዎ እዚ ላይብረሪ ንዓና ብምኽፋቱ። ህጻናት ብስፖርት ንምምዕባል ዝግበር ወፍሪ ብሉጻት መንእሰያት ኣብ ምምልማል ዓቢ ተራ ስለ ዘለዎ ብዝለዓለ ይስርሓሉ ከም ዘሎ ሓላፊ ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም ገሊጹ። ኣብ መዛዘሚ ስነ ስርዓት ናይቲ ካብ 8 ነሓሰ ክሳብ 28 መስከረም ዝተኻየደ ስፖርታዊ ውድድራት ቆልዑ ዞባ ማእከል ኣብ ዘስምዖ ቃል ኣቶ እንድርያስ፣ ንጸጋታትና ብዝግባእ እናመዝመዝናን ንብድሆታትና ናብ ዕድላት እናቐየርናን ብቑዓትን ተካእትን ስፖርተኛታት ምፍራይ ሓላፍነት ኩሉ ዜጋ ምዃኑ ብምምልካት፣ ወለድን ኣለይትን ተርኦም ከዕዝዙ ጸዊዑ። ኣብቲ ውድድር ካብ ዝተሳተፉ ስፖርታውያን ቆልዑ ሰናይ ሃይለማርያም፣ ኣፍራህ መሓመድ ዓልን ዮናስ ተወልደን፣ እቲ መደብ ተመክሮ ክለዋወጡን ናይ ዕረፍቲ ግዜኦም ኣብ መዓላ ከውዕሉን ብግቡእ ከም ዝተጠቕምሉ ብምሕባር፣ ከምዚ ዓይነት ስፖርታዊ ንጥፈታት ቀጻልነት ክህልዎ ኣዘኻኺሮም። ስሞምን ስም ሃገሮምን ከጸውዑ ትስፉዋት ስፖርታውያን ቆልዑ ከም ዘለዉ ዝጠቐሱ ኣሰልጠንቲ ተመስገን ይርጋውን ሳምሶም ሰለሙንን ብጊድኦም፣ እቲ መደብ ኣብ ክሊ ዕድመ 8 ክሳብ 17 ዓመት ንዝርከቡ ዘሳተፈ ከም ዝነበረ፣ ተራ ደቂ ኣንስትዮ ድማ ዕዙዝ ምንባሩ ብምሕባር፣ ኣብ ስፖርት ንዝግበር ዘሎ ወፍሪ ኣመስጊኖም። ካብ ወለዲ ወይዘሮ ኣስመረት ገብረሚካኤልን ኣቶ ሰለሙን ገብረእግዚኣብሄርን ዝካየድ ዘሎ ስፖርታዊ ውድድራት ስፖርት ሃገርና ኣብ ምምዕባል መሰረታዊ ምዃኑ ብምግላጽ፣ ወለዲ ነቲ ዕድል ብምግንዛብ ደቆም ክልእኹን ከተባብዑን ተላብዮም። ኣብቲ ናይ መዛዘሚ ዕለት ንዕዉታት ጋንታት ኣትሌቲክስ፣ ኩዕሶ እግርን ቅድድም ብሽክለታን ሽልማትን መተባብዒ ገንዘብን ተዋሂቡ።